ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ኣብ ውሽጥን ወጻእን ብምዃን ንመደባት ኤሪ ቲቪ ብሓፈሻ፣ ብፍላይ ድማ ውድድር ታሪኻዊ ፍልጠት ቡያ ኣብ ምክትታል ዘለኹም ዝኸበርኩምን ዝኸበርክንን ተኸታተልትና ከመይ ኣለኹም? ወትሩ ሰንበት ምሸት ኣብዚ ሰዓት እዚ ትዳሎ መደብኩም ውድድር ታሪኻዊ ፍልጠት ቡያ ንሎሚ እውን ከም መቐጸልታ ናይቲ ዝሓለፈ ዙር ኣብ ዞባ ማእከል ብምዃን ምስ ካብ ዝተፈላለዩ ቤት ትምህርትታት ዝመጹ ተምሃሮ ካልኣይ ደረጃ ብምዃን ኢና ከነካይዶ። ናይ ቀዳማይ መድረኽ ካልኣይ ዙር ሒዘልኩም ክመጽእ እየ። ንምሉእ ትሕዝትኡ ናብቲ መደብ ከብለኩም እየ። ሰናይ ምክትታል። ሕራይ ተወዳደርቲ ናብ መድረኽ ክዕድም ስለ ዝኾንኩ ብሞራል ተቐበሉለይ። ቀዳማይ ተወዳዳሪ ሳይሞን ገርግሽ ካብ ቤት ትምህርቲ ሚናበ ዘርኣይ። ካልኣይቲ ተወዳዳሪት ሩፍታሌም ተኽለ ካብ ቤት ትምህርቲ ርእሲ ዓዲ። ሳልሳይ ተወዳዳሪ ረያን ዓብደርሒም ካብ ቤት ትምህርቲ ሰምበል። ራብዓይ ተወዳዳሪ ሙሴ ዳንኤል ካብ ቤት ትምህርቲ ቀይሕ ባሕሪ። ሕራይ ተወዳደርቲ እንኳዕ ደሓን መጻኹም። ኣብ ደሓን ጸናኹም። ሳይሞን ገርግሽ ብኣኻ ክጅምር እየ። ከመይ መጺኻ? ደሓን እየ፣ ጽቡቕ፣ እግዚኣብሔር ይመስገን። ሕራይ ምስ ስምካን ዝመጻኻሉ ቤት ትምህርትን ከተላልየና መጀመርታ? መጀመርታ ስመይ ሳይሞን ገርግሽ ይበሃል። ዝመጻኹሉ ቤት ትምህርቲ ካብ ቤት ትምህርቲ ሚናበ ዘርኣይ ንኡስ ዞባ በሪኽ። ሕራይ ሳይሞን፣ ናብ ቀዳመይቲ ሕቶኻ ክንኣቱ ኢና። ተዳሊኻ ዲኻ? እወ፣ ተዳልየ ይብል ኣነስ። ብቋንቋ ዓፈር ብናኹራ ያገሊ ሰባር ናኹራ ዝጽዋዕ መን እዩ? ሀ ደግያት ባህታ ሓጎስ፣ ለ ዓሊ መሓመድ ዑስማን ቡሪ፣ ሐ ኣቡበክር ኣሕመድ፣ መ ሱልጣን ያሲን ሓይሰማ። ለ ዓሊ መሓመድ ዑስማን ቡሪ። ምሉእ መልሲ ረኺብካ ኣለኻ ሳይሞን። ብቋንቋ ዓፈር ብናኹራ ያገሊ ወይ ድማ ሰባር ናኹራ ዝጽዋዕ መን እዩ እያ ትብል ነይራ እታ ሕቶ። መልሳ ድማ ዓሊ መሓመድ ዑስማን ቡሪ ኮይኑ ብ17 ሕዳር 1899 119 እሱራት ካብ ናኹራ ከም ዘምለጡ ታሪኽ ይሕብረና ማለት እዩ። ካብዚኣቶም ደግያት ማሕራይ ከምኡ ድማ ብላታ ገብረ እግዚኣብሔር ጊላ ማርያምን ይርከብዎም። ሩፍታሌም ተኽለ ናባኻ ክንሰግር ኢና። ስምክን ዝመጻኽሉ ቤት ትምህርትን ከተላሊና። መጀመርታ ስመይ ሩፍታሌም ተኽለ ይበሃል። ካብ ንኡስ ዞባ ሰረጃ ቤት ትምህርቲ ርእሲ ዓዲ። ሕራይ ክንደይ ክፍሊ ኢኺ ሩፍታሌም? 11። 11 ክፍሊ ኢኺ። ጽቡቕ። ተዳሊኺ ዲኺ ነዚ ውድድር? እወ። ሕራይ ቀዳመይቲ ሕቶኺ ስዒባ ትመጽያ፣ ምረጽያ። ምጉዝዛይ ኣፍሪቃ መዓስ ዓመተ ምህረት ተፈጺሙ? ሀ 1840፣ ለ 1914፣ ሐ 1814፣ መ 1940። ለ 1914። ርግጸኛ ዲኺ? ማዕረ ክንደይ ኢኺ ርግጸኛ? 100%። ምሉእ መልሲ ረኺብኪ ኣለኺ ሩፍታሌም። ምጉዝዛይ ኣፍሪቃ መዓስ ዓመተ ምህረት ተፈጺሙ እያ ትብል ነይራ። ምምቕቓል ኣፍሪቃ ኣብ መፋርቕ 1800ታትን ጀሚሩ እኳ እንተነበረ ብ1914 ድማ ተፈጺሙ። እዚ ምምቕቓል እዚ ኣብ ቋንቋ፣ ባህሊ፣ ታሪኽ ከምኡ ድማ ህዝቢ ወዘተ ዝተመርኮሰ እዩ ነይሩ። ስለዚ ረኺብኪያ ኣለኺ ሩፍታሌም። ሳልሳይ ተወዳዳሪና ረያን ዓብደርሒም። መጀመርታ ሽምካን ዝመጻኻሉ ቤት ትምህርትን ኣበይ ንኡስ ዞባ ምዃኑን ከተላልየና። ሽመይ ረያን ዓብደርሒም ይበሃል። ካብ ካልኣይ ደረጃ ቤት ትምህርቲ ሰምበል፣ ዝመጻኹሉ ንኡስ ዞባ ድማ ዶባ ምዕራብ ኣብኡ ዝርከብ። ሕራይ ጽቡቕ ረያን፣ ነዚ ውድድር ከመይ ኢኻ ተዳሊኻ መጺኻ ዘለኻ? ጽቡቕ ተዳልየ ይብል። ሕራይ በል ናብ ቀዳመይቲ ሕቶኻ ክንሰግር ኢና። ኣብ ካልኣይ ኲናት ዓለም ክልተ ተጻረርቲ ደንበታት ማለት ንኲናት ዝተጠርነፋ ሃገራት ከም ዝነበራ ዝፍለጥ እዩ። ካብዘን ዝስዕባ ብሓይልታት ኣክሲስ ወይ ድማ ኣክሲስ ፓወርስ ዝፍለጣ ወይ ድማ ዝጥርነፋ መነ መን እየን? ሀ እንግሊዝ፣ ኣሜሪካ፣ ፈረንሳ፣ ለ እንግሊዝ፣ ጥልያን፣ ፈረንሳ፣ ሐ ጥልያን፣ ጀርመን፣ ጃፓን፣ መ ጃፓን፣ ጥልያን፣ ፈረንሳ፣ ረ መልሲ የለን። ሐ ጥልያን፣ ጀርመን፣ ጃፓን። ምሉእ መልሲ ረኺብካ ኣለኻ ረያን። ሓይልታት ኪዳን ዝበሃላ ኸ በዓል መን እየን ነይረን? በዓል ሕቡራት መንግስታት ኣሜሪካ፣ ሶቭየት፣ ከምኡ ድማ ፍራንስ። ራብዐይቲ ነይራተን መስለኒ። ራብዐይቲ ነይራተን። ዋይ፣ እንታይ እንግሊዝ ከኣ ነይራ፣ ብሪጣንያ። እንግሊዝ ከኣ ነይራ ማለት እዩ። ሕራይ ምሉእ መልሲ። ኣብ ካልኣይ ኲናት ዓለም ክልተ ተጻረርቲ ደንበታት ማለት ንኲናት ዝተጠርነፋ ሃገራት ከም ዝነበራ ዝፍለጥ እዩ። ካብዘን ዝስዕባ ብሓይልታት ኣክሲስ ወይ ድማ ኣክሲስ ፓወርስ ዝፍለጣ ወይ ድማ ዝጥርነፋ መነመን እየን? እዚአን ድማ ሐ ጥልያን፣ ጀርመን፣ ጃፓን ይኾና ኣለዋ ማለት እዩ። እተን ሓይልታት ኪዳን ዝበሃላ ኸኣ ከምዚ ክብሎ ዝጸንሐ እንግሊዝ፣ ኣሜሪካ፣ ፈረንሳ ከምኡ ድማ ሶቭየት ሕብረት ነይረን ማለት እዩ። ራብዓይ ተወዳዳሪ ናባኻ ክንሰግር ኢና። ስምካን ዝመጻኻሉ ቤት ትምህርትን ክትነግረና። ስመይ ሙሴ ዳንኤል ይበሃል። ካብ ጨንፈር ሚኒስትሪ ትምህርቲ ንኡስ ዞባ ደቡባዊ ምዕራብ ቤት ትምህርቲ ካልኣይ ደረጃ ቀይሕ ባሕሪ መጺአ። ሕራይ ጽቡቕ፣ ሙሴ ዳንኤል፣ ናብ ቡያ መምጽኢኻ ምኽንያት እንታይ እዩ ነይሩ? ኣብዚ ውድድር እዚ ክትሳተፍ ዝገበረካ ቀንዲ ምኽንያት እንታይ እዩ? መሰረታዊ ነገር ታሪኽ ናይ ህዝቢ ኤርትራ ምፍላጥን ታሪኽ ናይ ኤርትራ ምፍላጥ ከኣ ንዓይ ታሪኸይ እዩ። ስለዚ ታሪኸይ ምፍላጥ ንዓይ ነዚ ዘሎ ህሉው ኩነታት ንምርዳእን ንመጻኢ ድማ ካብቲ ዝነበረ ታሪኽ ተረዲእኻ ንመጻኢ ንምግምጋም እውን ንክጠቕመኒ ኢለ ናብ ውድድር ቡያ መጺአ ማለት እዩ። ሕራይ ጽቡቕ። ስለዚ ክትወዳደር ጥራሕ ዘይኮነስ ክትፈልጥ ኮላ ኢኻ መጺኻ ማለት እዩ። ጽቡቕ። በል ናብ ቀዳመይቲ ሕቶኻ ክንሰግር ኢና። ዝኾነ ይኹን ፖለቲካዊ ውዳበ ዘይነበሮን ዘይተራእየሉን ታሪኻዊ መድረኽ ስልጣነ ወዲ ሰብ ኣየናይ ነይሩ? ሀ ፍልመ ዴስነት፣ ለ መስፍናዊ ስርዓት፣ ሐ ርእሰ ማላዊ ስርዓት፣ መ ዘመነ ተሃድሶ። ሀ ፍልመ ዴስነት። ምሉእ መልሲ ረኺብካ ኣለኻ ሙሴ ዳንኤል። ዝኾነ ይኹን ፖለቲካዊ ውዳበ ዘይነበሮን ዘይተራእየሉን ታሪኻዊ መድረኽ ስልጣነ ወዲ ሰብ ኣየናይ ነይሩ እያ ትብል እታ ሕቶ። ሀ ፍልመ ዴስነት፣ ለ መስፍናዊ ስርዓት፣ ሐ ርእሰ ማላዊ ስርዓት፣ መ ድማ ዘመነ ተሃድሶ ነይረን እተን ምረጽ። ስለዚ መልሳ ሀ ፍልመ ዴስነት ትኸውን ማለት እዩ። ሕራይ ሳይሞን ናባኻ ተመሊስና ኣለና። ክንደይ ክፍሊ ኢኻ ሳይሞን? 11፣ 11 ክፍሊ። 11 ክፍሊ። ሕጂ 11 ክፍሊ ምዃንካ ካብቲ ካልኦት ክፍልታት ፍልይ ዘብሎ ነገር ኣለዎ ድዩ? እወ፣ ደሓን። እወ፣ ኣለዎ። ቀዳማይ ነገር ቀልጢፍካ ትምህርትኻ ወዲእኻ ናብ ሃገራዊ ግቡእኻ ትፍጽመሉ፣ ናብ ሳዋ ምውራድ ማለት እዩ። ብድሕሪኡ ናብቲ ዕላማኻ ዝመደብካዮ ናብኡ ትበጽሓሉ ክሳይ መንገዲ ስለ ዝኾነ ይሕግዘኒ ማለት እዩ። ስለዚ ናብቲ ዝዓበየ ዕላማኻ ናይ ምብጻሕ ድልድል ወይ ድማ መሰጋገሪ እዩ ክንብሎ ንኽእል ማለት እዩ። ሕራይ ጽቡቕ። ናብ ካልኣይቲ ሕቶኻ ክንሰግር ኢና በል ሳይሞን። ሃገርና ኤርትራ፣ ኤርትራ ዝብል ስም ዝተዋህበትሉ መዓስ ዓመት ነይሩ? ሕቶ ክደግመልካ እየ። ሃገርና ኤርትራ ዝብል ስም ዝተዋህበትሉ መዓስ ዓመት ነይሩ? 1880። ግዜ ስለ ዘለካ ሓሲብካ መልስ። ግዜ ኣኺላ ኣላ ሳይሞን። ሕቶኻ ሃገርና ኤርትራ ዝብል ስም ዝተዋህበትሉ መዓስ ዓመተ ምህረት እዩ ነይሩ እያ ትብል። እዚ ድማ ብ1 ጥሪ 1890 ክኸውን ከሎ፣ ኢጣልያ ብከበባ ናይ ዝተፈላለዩ ሓይልታት ዓቢ ብድሆ ኮይኑዋ ስለ ዝነበረ፣ ንመላእ ከበሳታት ኤርትራ ከምኡ ድማ ንመረብ ምስ ተቋጻጸረት፣ ነቲ ሓድሽ ግዝኣቶም ኤርትራ ኢሎም ሰምዮሞ። በዚ ድማ ኤርትራ ንመጀመርታ ግዜ ዶባታ ዝተኸለለ ሃገር ኮይና ማለት እዩ። ሕራይ ሩፍታሌም፣ ናባኺ ተመሊስና ኣለና። ቅድሚ ካልኣይቲ ሕቶኺ ምሕታትና፣ ኣብ ክፍልኺ ከመይ ኢኺ? ተወዳዳሪት ዲኺ? እወ። ተወዳዳሪት ኢኺ። ስለዚ ተወዳዳሪት ክትኮኒ ወይ ድማ ዕውትቲ ንኽትኮኒ ትኽተልዮ ሜላ ወይ ድማ ቅዲ ኣጸናንዓ ከተዕልልና። ግዜኻ ብግቡእ ምጥቃም። ካልኣይ ነገር ከዓ ነብስኻ ጥራይ ምጥማት፣ ካልኦት ወዲኦም ኢልካ ተስፋ ደይምቑራጽ እዩ። ካልኦት ሸፊኖም ኣነ ኣይሸፈንኩን፣ ብፍላይ 11th grade ኮንካ ከምኡ ዝብል ኣረኣእያታት ኣሎ። ኣነ ኣይሸፈንኩን፣ ኣነ ካቨር ኣይገበርኩን፣ ካልኦት ኣብ ቱቶሪያል ወዲኦም እዮም ገለገለ ዝብል ኣረኣእያታት ኣሎ። እዚ ግን ንስኻ ነብስኻ መሲልካ ኢኻ ትኸይድ። ንስኻ ካቨር ክትገብሮ ትኽእል ኢኻ። ተስፋ ቆሪጽካ ከዓ ተምጽኦ ነገር የለን ማለት እዩ። ስለዚ ንስኻ ነብስኻ መሲልካ ምኻድ። ጽቡቕ። ሕጂ ብኸመይ መንገዲ ኢኺ ተጽንዒ? ብግሩፕ ዲኺ ተጽንዒ ወይ ኢንዲቪዥዋሊ? ከመይ ዓይነት ቅዲ ኢኺ ትኽተሊ? ዝበዝሕ እኳ ኢንዲቪዥዋል። በይንኺ ኢኺ ተጽንዒ? ኣዎ። ከምኡ እዩ ዝርዳእኪ። ሕራይ ጽቡቕ። በሊ ናብ ካልኣይቲ ሕቶ ክንሰግር ኢና። እቲ ብ20 ጥቅምቲ 1977 ናይ ክልቲኤን ውድባት ሰውራ ኤርትራ ናይ ሓድነት ስምምዕ ዝኸተማሉ ከተማ መን ይበሃል? ቱኒዝያ። ኣይኮነትን። ግዜ ኣለኪ፣ ፈትኒ። ጸበላ፣ ጸበላ። ኣይኮነትን። ናቕፋ። ኣይረኸብክያን ኣለኺ ሩፍታሌም፣ ፈትኒ፣ ግዜ ኣለኪ። ኣፍዓበት። ኣይኮነትን። ከረን። ኣይረኸብክያን። ከሰላ። ኣይረኸብክያን ኣለኺ ሩፍታሌም። እቲ ብ20 ጥቅምቲ 1977 ናይ ክልቲኤን ውድባት ሰውራ ኤርትራ ናይ ሓድነት ስምምዕ ዝኸተማሉ ከተማ መን ይበሃል እያ ነይራ እታ ሕቶ። መልሲ ድማ ኣብ ካርቱም ሱዳን እየን ተሰማሚዐናሉ። እዚ ተሓኤን ህግሓኤን ብሓባር ንናይ ስራሕ ሓድነት፣ ንውህደት ናይ ሓባር ላዕለዋይ ፖለቲካዊ መሪሕነት ክቐውም፣ ናይ ሓባር ናይ ኲናት ሜላ ድማ ንክሕንጸጽ ካልእን ዘማልእ ስምምዕ እዩ ነይሩ። ስለዚ ኣይረኸብክያን እታ መልሲ። ርያን ዓብደርሒም፣ ናባኻ ተመሊስና ኣለና። ክንደይ ክፍሊ ኢኻ ርያን? 11። 11 ክፍሊ። ስለዚ 11 ክፍሊ ምዃንካ ካብቲ ካልእ ክፍልታት ፍሉይነት ኣለዎ ድዩ? እወ፣ ኣለዎ። እንታይ ፍሉይነቱ? ፍሉይነት ናይ 11 ክፍሊ ካብቲ ዝነበርካዮ ናይ ኣብ ገዛኻ፣ ካብ ገዛ ናብ ትምህርቲ ትመላለሶ ዝነበርካ ደረጃ ካልእ ህይወት ወይ ካልእ ዓይነት መድረኽ ትፍትነሉ ግሬድ እዩ። ብዓቢኡ ናብቲ ዕላማኻ ደብጽሐካ ወይ ናብቲ ኣልቲሜት ጎል ንብሎ ወይ ከዓ ናይ መወዳእታ ዕላማኻ ዘብጽሐካ መድረኽ ስለ ዝኾነ፣ ብኸምኡ ድማ 11th ግሬድ ወይ 11 ክፍሊ ፍልይ ዝበለ ይገብሮ ማለት እዩ። ሕራይ ጽቡቕ። ስለዚ ናትካ ዕላማ እንታይ እዩ ወይ ድማ ኣበይ ክትበጽሕ እዩ ዘሎ ናትካ ሕልሚ? ብዝተኻእለ መጠን በቲ ዝደልዮ ዓውዲ ብዝለዓለ ደረጃ ትምህርቲ ብዝለዓለ ዓቐን ስኬል ክውድእ እዩ ድሌተይ። እታ ትደልያ ዓይነት ዓውዲ ክንፈልጣ ግባኣና ድዩ? ወሳን ድየ ዘይወሰንኩ። ኣይወሰንካን ክሳብ ሕጂ? እሞ ግዜ ከይከደካ በል ቅልጥፍ ኢልካ ወስን ኢኻ። ቅድሚ ሳዋ ምኻድካስ ክትውስን ኣለካ። ሕራይ በል ናብ ካልኣይቲ ሕቶኻ ክንሰግር ኢና። ሻድሻይ ወራር ስርዓት ደርግ ብወፍሪ እንታይ ይፍለጥ ነይሩ? ወፍሪ ቀይሕ ኮኾብ። ርግጸኛ ዲኻ? እወ። ምሉእ መልሲ ረኺብካ ኣለኻ ረያን። ሻድሻይ ወራር ስርዓት ደርግ ብወፍሪ ቀይሕ ኮኾብ ይፍለጥ ነይሩ። እዚ ድማ ን2 ዓመት ዝኸደ ወተሃደራዊ፣ ዲፕሎማስያዊ ከምኡ ድማ ፖለቲካውን ቁጠባውን ፕሮፓጋንዳውን ምድላዋት ዝተኻየደሉ ዓብዪ ወፍሪ እዩ ነይሩ። ንህዝባዊ ግንባር ጠቕሊልካ ንምጥፋእ ዝተወጠነ ወፍሪ እዩ ነይሩ። ተዓዊቱ ድዩ ኣይተዓወተን? ከመይ ከይዱ መወዳእታ? ኣይተዓወተን። ኣይተዓወተን። ሕራይ ጽቡቕ ረያን። ራብዓይ ተወዳዳሪና ሙሴ ዳንኤል፣ ናባኻ ተመሊሰ ኣለኹ። ክንደይ ክፍሊ ኢኻ ሙሴ? 11 ክፍሊ። ኣብ ትምህርቲ ከመይ ኢኻ? ካብቶም ተወዳደርቲ። ካብቶም ተወዳደርቲ ኢኻ። ስለዚ ካብ ትምህርቲ ወጻኢ ኣብ ካልእ ተሳትፎታት ትሳተፍ ዲኻ? ኣብ ናይ ክለባት ወይ ድማ ኣብ ናይ ሃማመተኤ? እወ፣ ኣብ ናይ ሃማመተኤ እኮ ነጥፍ እንዴ። ክሳብ ኣብዚ ሲቪካዊ ስልጠና ናይ ካድር ተማሂርና ነርና። ኣብዚ ኣብ ሃማመተኤ ንኡስ ዞባ ቲራቮሎ እየ ዝነጥፍ። ብዛዕባ ንፈጣትና ናይ ሃማመተኤ ክዛረብ ተኾይነ፣ መጀመርታ ናይ ሃማመተኤ ቀንዲ ዕላምኡ ብኩልንትንኡ ብቑዕ ዝኾነ መንእሰይ ንምህናጽ እዩ። ስለዚ ኣብ ንኡስ ዞባና ከኣ ነዚ ራእይ እዚ ንምትግባር ብኹሉ ብክለባት፣ ብማሕበራዊ ኣበርክቶ፣ ብመጎሳጉሲ ጽሑፍን ፖለቲካዊ ትምህርትን ዝኣመሰሉ እቲ መንእሰይሲ ተሳሒሉን በሊሑን ከም ዝወጽእ ንግበር ንሕና ማለት እዩ። ሕራይ ጽቡቕ፣ ካድር ከኣ ተማሂረ ኢልካኒ። ስለዚ ተማሃራይ ጥራሕ ዘይኮንካስ ካድረ ከላ ኢኻ ማለት እዩ። ከመይ እሞ እቲ ተካይድዎ ጎስጓስ እንታይ ውጽኢት ትርእይሉ ኣብ ተማሃሮ ኣብቶም ናትኩም መዛኑ ከመይ ውጽኢት ትረኽብሉ? ሕጂ መጀመርታ ንዝኾነ ሰብ ጎስጓስ ወይ ሓበሬታ ከተካይደሉ ከለኻ ንስኻ እንዲኻ ነቲ ትጉስጉሶ ዘለኻ ትትግበሮ ዘለካ። ስለዚ መጀመርታ ንሕና እቶም ኣካየድቲ ኣካል ዘለዉ ናይታ ንኡስ ዞባ ነቲ ንብሎ ዘለና ኣብነት ኮይና ንሕና ንዕኡ ንትግብሮ ምሾ፣ ሽዑ እቲ ተማሃራይ ከኣ ንዓና ብምርኣይ ኣብነት ኮይናስ ከም መሪሕ ማለት እዩ፣ መሪሕ ኮይናስ ነቲ ንጥፈታት ንኽትግበር ነቲ ተማሃራይ ንውክሎ ማለት እዩ። ሕራይ ጽቡቕ ሙሴ፣ ኣዝዩ ጽቡቕ ዝኾነ ዕማማት ኢኹም ተካይዱ ዘለኹም። እምበኣር ናብ ካልኣይቲ ሕቶኻ ክንሰግር ኢና። ኣብ 1988 ህዝባዊ ግንባር ንከተማ ኣፍዓበት ክቆጻጸራ ከሎ ኣብቲ ቦታ ዝነበረ ናይ ጸላኢ እዚ እንታይ ይበሃል ነይሩ? ናደው እዚ። ምሉእ መልሲ ረኺብካ ኣለኻ ሙሴ። ኣብ 1988 ህዝባዊ ግንባር ንከተማ ኣፍዓበት ክቆጻጸራ ከሎ ኣብቲ ቦታ ዝነበረ ናይ ጸላኢ እዚ እንታይ ይበሃል ነይሩ እያ ነይራ እታ ሕቶ። ናደው እዝ ዝበሃል ነይሩ። ኣብ ግንባር ናቕፋን ኣፍዓበትን ንልዕሊ 9 ዓመታት ዝዓስከረ ኮይኑ ልዕሊ 22,000 ወተሃደራት ዝነበሮ ሰራዊት ድማ እዩ ነይሩ ማለት እዩ። ሕራይ ሳይሞን ገርግሽ፣ ናባኻ ተመሊስና ኣለና። ውድድር ከመይ ኣሎ? ደሓን እዩ፣ ጽቡቕ። እዚኦም መወዳድርትኻ ከመይ ረኺብካዮም? ብጣዕሚ ብርቱዓት ተወዳደርቲ። ኣብ ትጽቢትካ ነይሩ ድዩ ዋላ ካብ ትጽቢትካ ወጻኢ እዮም? ትጽቢተይ ወጻኢ ንላዕሊ። ካብ ትጽቢትካ ወጻኢ። ኣጆኻ፣ ንስኻ እውን ብርቱዕ ኢኻ ከምኦም ማለት እዩ። ሕራይ ናብ ሳልሰይቲ ሕቶኻ ክንሰግር ኢና። ካብዞም ዝስዕቡ ኣብ ኢትዮጵያ ዝዝረብ ኩሻዊ ቋንቋ ኣየናይ እዩ? ሀ ሳሆ፣ ለ ትግረ፣ ሐ ትግርኛ፣ መ ኦሮሞ። መ ኦሮሞ። ምሉእ መልሲ ረኺብካ ኣለኻ ሳይሞን። ካብዞም ዝስዕቡ ኣብ ኢትዮጵያ ዝዝረብ ኩሻዊ ቋንቋ ኣየናይ እዩ እያ ነይራ እታ ሕቶ። እተን ምረጽ ድማ ሀ ሳሆ፣ ለ ትግረ፣ ሐ ትግርኛ፣ መ ኦሮሞ እዮም ነይሮም። መልሲ መ ኦሮሞ ረኺብካያ ኣለኻ። ሩፍታሌም፣ ትፈትውዮ ዓይነት ሳብጀክት እንታይ እያ? ኣርት ዲኺ ሳይንስ መጀመርታ? ኣርት። ኣርት ኢኺ። ስለዚ ኣብ ዓውድኺ ኢኺ ትወዳደሪ ዘለኺ። ትፈትውያ ሳብጀክት እንታይ እያ? ቢዝነስ ኤንድ ኢኮኖሚክስ። ብኸመይ ኢኺ ቢዝነስ ኤንድ ኢኮኖሚክስ ኣብሊጽኪ ትፈትውያ? ናይ መወዳእታ ናተይ ሕልምስ ቢዝነስ ማናጀር ክኸውን ስለ ዝደሊ። ኦኬ፣ ጽቡቕ። ስለዚ እቲ ሕልምኺ ንምትግባር ከኣ ኣብ ጻዕሪ ኣለኺ ዲኺ? እወ። ትጽዕርላ ኣለኺ ዲኺ ነታ ሳብጀክት? እወ። ሕራይ፣ ጽቡቕ፣ ጽቡቕ ዕድል ይምነየልኪ ንሕልምኺ። ናብ ሳልሰይቲ ሕቶኺ ኢና ክንሰግር። መንግስቲ ኢትዮጵያ ንባንዴራ ኤርትራ መዓስ ኣውሪዳታ? ሀ 1958፣ ለ 1955፣ ሐ 1956፣ መ 1962። ሀ 1958። ምሉእ መልሲ ረኺብኪ ኣለኺ ሩፍታሌም። መንግስቲ ኢትዮጵያ ንባንዴራ ኤርትራ መዓስ ኣውሪዳታ እያ ነይራ እታ ሕቶ። መንግስቲ ኢትዮጵያ ንባንዴራ ኤርትራ ብሕዳር 1958 ኣውሪዳታ ማለት እዩ። ሕራይ ርያን፣ ናባኻ ተመሊስና ኣለና። ኣብ ሃይ ስኩል፣ ኣብዚ ዘለኹሞ ደረጃ ናይ ካልኣይ ደረጃ ማለት እዩ፣ ጽልዋ መዘና ከመይ ኣሎ ወይ ከመይ ትገልጾ? እወ፣ ጽልዋ መዘና ብሓፈሻ ክንሪኦ ከለና ኣዝዩ ካብቶም ኣገደስቲ ነገራት እዩ፣ ግን ከኣ ሓደገኛ ንብሎም ነገራት እዩ። ስለዚ ኣብ ሃይ ስኩል ድማ ቀንዲ ዝብርትዓሉ ወይ ቀንዲ ብዓቢ ደረጃ ዝረኣየሉ ድማ ኣብ ሃይ ስኩል እዩ ማለት እዩ። ስለዚ ጽልዋ መዘና ዝበሃል ብጽቡቕ ክኸውን ይኽእል፣ ብሕማቕ ክኸውን ይኽእል። ስለዚ እቲ ዝዓበየ ክጸልወካ ዝኽእል ከኣ ዓርክኻ ወይ መዘናኻ ስለ ዝኾነ ኣዝዩ ዓቢ ተራ ኣለዎ ወይ ኣዝዩ ዓቢ ጽልዋ ኣለዎ ኣብ ሃይ ስኩል ማለት እዩ። ስለዚ ነቲ ኣሉታዊ ጽልዋ መዘና ብኸመይ ኢኻ ትከላኸሎ ኣብ ነብስኻ ንኸይመጽእ ማለት እዩ? ኣሉታዊ ጽልዋ መዘና ክትከላኸሎ መጀመርያ ቀዳማይ ነገር ቅድሚ ናብ ምክልኻል ምእታውካ እንታይ ዓይነት መዘና ትመርጽ ኣገዳሲ እዩ። ካልኣይ እንተ ደኣ ክልተ በበይኑ ሓሳብ ዘለዎም ኣዕሩኽ ወይ ከኣ መዛኑ እንተ ደኣ ኾንካ ግን ኖ ናይ ምባል ክእለት ክህልወካ ኣለዎ ማለት እዩ። ስለዚ ከም ዝመተ ዓሳ ምስ ወሓዚ ዘይኮንካ ትኸይድ፣ ኣብ እቲ ዘድልየካ ወሲድካ ኣብ ዘየድልየካ ድማ ኖ ናይ ምባል ሓይሊ ክህልወካ ኣለዎ ማለት እዩ። ስለዚ በዚ ከምዚ ኣገባብ ድማ ክትከላኸሎ ትኽእል እያ። ራይ፣ ጽቡቕ መግለጺ እዩ ረያን። ናብ ሳልሰይቲ ሕቶኻ ክንሰግር ኢና። ሃገራዊ ኣገልግሎት ኤርትራ በየናይ ኣዋጅ ጸዲቑ? ሀ 80/1910፣ ለ 82/1995፣ ሐ 95/1990፣ መ 1990። ለ 82/1995። ምሉእ መልሲ ረኺብካ ኣለኻ ረያን። ሃገራዊ ኣገልግሎት ኤርትራ ብኣየናይ ኣዋጅ ጸዲቑ እያ ነይራ እታ ሕቶ። ብ82/1995 ዝጸደቐ ኮይኑ፣ ሃገራዊ ህንጸት ንምድንፋዕ ዝተኣወጀ ኣዋጅ እዩ ነይሩ። ህዝቢ ንሃይማኖት ካብ ፖለቲካ ንኽፈሊ ዝተወስደ ምርጫ፣ መንግስቲ ኤርትራ ሓያል ስኒትን ሓድነትን ኣብ ብዙሕነት ንኽህሉ ድማ ኣኽኢሉ እዩ ምባል ይከኣል ማለት እዩ። እዚ ሃገራዊ ኣገልግሎት ኤርትራ ክጸድቕ ከሎ ንምንታይ ዕላማታት ጸዲቑ ኢልካ ትሓስብ? ሃገራዊ ኣገልግሎት ክጸድቕ ከሎ ብሓፈሻ ነታ ሽዑ ብኽንደይ መስዋእቲ፣ ብኽንደይ ደም ጀጋኑ ዝመጸት ነታ ናጽነት ንምዕቃብ እዩ። ህንጸት ሃገር፣ ከምኡውን ብትምህርቲ እንዳሃብካ ድማ ንቕሓት ህዝብን ተምሃሮ፣ ከምኡውን ንቕሓት መንእሰያት ክብ ንምባል ወዘተ ካልእ ዕላማታትን ተመስሪቱ። ጽቡቕ፣ ምሉእ መልሲ ረያን ዓብደርሒም። ምስ መግለጺኡ ጽቡቕ መብርሂ ኢኻ ትበና ጸኒሕካ። ራይ ሙሴ ዳንኤል፣ ናባኻ ተመሊስና ኣለና። ካብዛ ንረያን ክሓቶ ዝጸናሕኩ ከይወጻኹ ማለት እዩ። ኣብ ደረጃኹም ወይ ድማ ኣብዚ ዘለኹሞ ደረጃ ዘጋጥመኩም ናይ መዘናታት ጽልዋ ንምብዳህ እቲ ቀንዲ ክንገብሮ ንኽእል ነገራት ካብዚ ናይ ረያን ውጽእ ዝበለ እንታይ ሓሳብ ኣለካ? ብመንጽር ሃማመተኤ ማለት እዩ ንስኻትኩም። ምናልባት እዚ ሕቶ እዚ እኮ መጀመርታ ክንምልሶ ተኾይንና እቲ መዘና ዝበሃል ዘሎ ሰብ ወይ ኣካል ንምንታይ እዩ ዘድልየና ዘሎ እንድዩ ዝመጽእ እቲ ሕቶ። ነዚ ሕቶ እዚ ኸኣ መዘና ወይ ዓርኪ ትሕዞ ኩሉ ግዜ ኣብ ጎንኻ ኮይኑ ንሕማቕን ንጽቡቕን ብሓንሳብ ኮንካ ንክትሓልፎን፣ ኣብ ሽግርካን ኣብ ሓጎስካን ተወሳኺ ድማ ኣብ ህይወትካ ኣርኣያ ኮይኑስ ክሕግዘካ ዝኽእል ሰብ ኢኻ መዘና ትብሎ። ስለዚ ካብ ኣሉታ፣ ጸቕጢ መዘና ክልተ ዓይነታትን እዩ ዘሎ፣ ኣወንታውን ኣሉታውን ክኸውን ይኽእል እዩ። ስለዚ እቲ ኣወንታዊ ደሓን ጽቡቕ ስለ ዝኾነ፣ ንሱ ብጎኒ ጽኒሕና፣ እቲ ኣሉታዊ እንተ ደኣ ተዛሪብና ግን፣ ኣሉታዊ ጸቕጢ መዘና ኣባኻ እዩ ዝምርኮስ። እቲ ኣሉታ እንተ ደኣ፣ ኣሉታን ኣወንታን ፈላልዩ ዘይክእል ሰብ እንተ ደኣ ትመሓዞ ኣለኻ ኮንካ፣ ኣብኡ ዘይኮነ እቲ ጌጋ፣ ኣባኻ እዩ ዘሎ እቲ ጌጋ። ስለዚ ንስኻ መጀመርታ ኣብ መዘና ኣብ ምምራጽ ኣዚኻ ቅርጡውን ንፉዕን ክትከውን ኣለካ። ሽዑኡ እቲ መሪጽካዮ ዘለኻ መዘና ከኣ ነቲ ህይወትካ ዘካይደካን ነቲ ዕላማኻ ድማ ዝሳነን ኣብ ሓደ ደረጃ ዕድመ ትርከብ ሰባት ተኾንካ ተመራጺ። ሕራይ ጽቡቕ። ሕጂ ከም ሕጂ ብብዝሒ ንሪኦ ዘለና ኣብ ተምሃሮ ሃይ ስኩል ማለት እዩ፣ እዚ ናይ ምዝንጋዕ ነገራት ኣሎ። ሕጂ መዘናኻ ኣብ ምዝንጋዕ ብዙሕ ነገራት ይጸልዉኻ እዮም፣ ሓቀይ? ነዚ ኸ ብኸመይ ትከላኸልዎ? ንኣብነት ንስኻ ከም ተምሃራይ፣ ከም ኣባል ሃማመተኤ፣ ከም ካድረ መጠን ኣብቲ ነጻ ግዜ ዘለካ ብምንታይ ኢኻ ትዘናጋዕ? ኣነ ኣብ ነጻ ግዜ ተወሳኺ ስራሓት ዝገብሮም ኣለዉ። ምናልባት ኤዲቲንግ ገለ እፈቱ እየ፣ ፕሮግራሚንግ እውን ይፈቱ እየ፣ ግጥሚ ምጽሓፍ እፈቱ እየ፣ መጽሓፍ ምንባብ እውን እፈቱ እየ። ስለዚ ኩሉ ህይወትካስ ምስ ትምህርቲ፣ ምስ ምጽሓፍ ዝተኣሳሰረ እዩ ማለት እዩ። እሞ ነቶም ካብዛ ናትካ መንገዲ ውጽእ ኢሎም ዘለዉ ሰባት እንታይ ሓሳብ ምሃብካዮም? ኣብ ሓደ ኣርባዕተ ዝሸነኻቱ መገዲ ኮንኩም ንኹሉ ሸነኻት ህይወት ጠምትዎ። ሽዕኡ ኣየናይ ጽቡቕ፣ እቲ ህይወት ምስ ጠመትኩሞ ኸኣ ምስቲ ናትኩም ህይወት ኣብኡ ኤግዛምፕል ብምእታው ረኣይዎ እሞ ኣበየናይ ደረጃ ከም ዘለኹም ክትፈልጡ ኢኹም። ኣበየናይ ደረጃ ከም ዘለኹም ምስ ፈለጥኩም ከኣ ህይወትኩም በየናይ መኣዝን ክትከዱ ከም ዘለኩም ሽዕኡ ኣብታ ዘለኹማ መገዲ ኮንኩምሲ ምረጹ። ሕራይ የቐንየልና ሙሴ፣ እዚኣ ዋላ ንዓና ትጠቅም ሓሳብ እያ፣ ንተምሃሮ ጥራሕ ኣይኮነትን። ናብ ሳልሰይቲ ሕቶኻ ክንሰግር ኢና በል። ህዝባዊ ሓይልታት ሓርነት ኤርትራ ዝብል ስም መዓስ ናብ ህዝባዊ ግንባር ሓርነት ኤርትራ ዝብል ተቐይሩ? ሀ 1965፣ ለ 1961፣ ሐ 1977፣ መ 1978። ሐ 1977። ርግጸኛ ዲኻ? ርግጸኛ እየ። ምሉእ መልሲ ረኺብካ ኣለኻ ሙሴ። ህዝባዊ ሓይልታት ሓርነት ኤርትራ ዝብል ስም መዓስ ናብ ህዝባዊ ግንባር ሓርነት ኤርትራ ዝብል ተቐይሩ እያ ነይራ እታ ሕቶ። ብ1977 ኮይኑ፣ እዚ ውድብ እዚ ኣብቲ ዝተኻየደ ቀዳማይ ውድባዊ ጉባኤ ናብ ህዝባዊ ግንባር ሓርነት ኤርትራ ዝብል ስም ተለዊጡ ማለት እዩ። ስለዚ ረኺብካያ ኣለኻ እታ መልሲ ሙሴ። ሕራይ ሳይሞን ገርግሽ፣ ናባኻ ተመሊስና ኣለና። ሳይሞን፣ ከም ተመሃራይ ዝምባለኻ እንታይ እዩ? ካብ ትምህርቲ ወይ ድማ ካብቲ ትመርጾ ዓውድታት ወጻኢ እንታይ ዝምባለ ኣለካ? ስእሊ ቅብኣ ማለት እዩ። ቅብኣ ስእሊ ፍትን እየ። ተማሂረ እውን ነይረ። ካብኡ እዩ ዝምባለ ከዓ ዘለኒ። ኣብ ቅብኣ ማለት እዩ። ተወዳዲርካሉ ወይ ሰሪሕካሉ ትፈልጥ ዶ? ሰርሓሉ እየ፣ ግን ተወዳዲረሉ ይፈልጥኒ። ኣብ ውድድር ኣይበጻሕካን። ስለዚ ካብ ሳዋ ምስ ተመለስካ ልዕሊ እቲ ትመርጾ ዓውዲ ከም ቀባኣይ ከዓ ክንፈልጠካ ኢና ማለት እዩ። ሕራይ ጽቡቕ ሳይሞን። ናብ ራብዐይትን ናይ መወዳእታ ሕቶኻን ኢና ክንሰግር። ሓደ ህዝቢ ኣብ ኣህጉራዊ መድረኽ ንኽዋሳእ እንታይ የድልዮ? ሀ ውሕስነት፣ ለ ሰላም፣ ሐ እኩብ ጸጋታት፣ መ ኩሎም መልሲ እዮም። መ ኩሎም መልሲ እዮም። ምሉእ መልሲ ረኺብካ ኣለኻ ሳይሞን። ሕቶኻ፣ ሓደ ህዝቢ ኣብ ኣህጉራዊ መድረኽ ንኽዋሳእ እንታይ የድልዮ እያ ትብል ነይራ። ሀ ውሕስነት፣ ለ ሰላም፣ ሐ እኩብ ጸጋታት፣ መ ድማ ኩሎም መልሲ እዮም። ስለዚ መ ኩሎም መልሲ እዮም። እታ መልሲ ውሕስነት፣ ሰላም፣ እኩብ ጸጋታት፣ እዚ ኣብ ኣህጉራዊ መድረኽ ንኽትዋሳእ ንሓንቲ ሃገር ካብቶም ዘድልይዋ ነገራት እዩ ማለት እዩ። ሕራይ ሩፍታሌም። ሩፍታሌም፣ ትርፊ ግዜኺ ኣብ ምንታይ ኢኺ ተሕልፍዮ? ትርፊ ግዜ ስእሊ ይስእል፣ መጽሓፍቲ፣ ዝኾነ ክራፍትስ ገለ ከዓ ይፍትን እየ፣ ካልእ ቋንቋታት ከዓ። ክልተ ቀባእቲ ኢና በዚ ጠጠው ኣቢልና ዘለና ማለት እዩ። ብዙሕ ዓውድታት ሒዝኩም ኣለኹም። ጽቡቕ ሩፍታሌም። ሕራይ ራብዐይቲ ሕቶኺ በሊ። ካብዞም ዝስዕቡ ባእታታት ሃገራውነት ዘይኮነ፣ ሀ ታሪኽን ጂኦግራፍን፣ ለ ሃይማኖትን ባህልን፣ ሐ ብዝሒ ህዝቢ፣ መ ፖለቲካን ቁጠባን። ሐ ብዝሒ ህዝቢ። ምሉእ መልሲ ረኺብኪ ኣለኺ ሩፍታሌም። ሕቶኺ ካብዞም ዝስዕቡ ባእታታት ሃገራውነት ዘይኮነ እያ ትብል ነይራ። ታሪኽን ጂኦግራፍን፣ ሃይማኖትን ባህልን፣ ፖለቲካን ቁጠባን፣ ከምኡ ድማ ቋንቋን ሓባራዊ ታሪኽን፣ እዚኦም ኩሎም ባእታታት ሃገራውነት ዝገልጹ እዮም። ብዝሒ ህዝቢ ግን ኣብ ባእታታት ሃገራውነት ዋላ ሓንቲ ተራ የብሉን ማለት እዩ። ራያን፣ ናይ መወዳእታ ሕቶኻ እያ ክትከውን። ውድድር ከመይ ጸኒሑ? ውድድር ደሓን እዩ፣ ጽቡቕ። ከመይ ሒዝካዮ ዝመጻኻ ትጽቢታትን ኣብዚ ዝጸንሓካ ክውንነትን ይጋጠም ድዩ? እወ፣ ማዕረ ማዕረ እዩ። ሓቢርና ክንሪኦ ዝቕጽል። ከመይ እዩ፣ እንታይ ትጽቢታትካ ነይሩ ናብዚ ውድድር ክትመጽእ ከለኻ? እወ፣ ብርትዕ ዝበለ ክኸውን እየ ተጸብየ ነይረ። ደሓን እዩ ዘሎ ክሳብ ሕጂ። ደሓን እዩ ዘሎ ዛጊት። ደሓር ግን እንዳበርትዐ ክኸይድ እዩ። ከይትዛነብ ኣኣ። እወ። ሕራይ፣ ናብ ራብዐይቲ ሕቶኻ ክንሰግር ኢና። ሕብረተሰብ ሃገራዊ ውዳበታቱ ብዝተፈላለዩ ውሽጣውን ግዳማውን ረቋሒታት ምስ ዝዳኸም እንታይ ይፍጠር? ሀ፣ ሕብረተሰብ ብሓጎስን ፍስሃን ይነብሩ። ለ፣ ሕብረተሰብ ብዲሞክራሲ ይነብሩ። ሐ፣ ሕብረተሰብ ኣብ ቀጻሊ ዘይርጉእ ኩነታት ይነብሩ። መ፣ ሕብረተሰብ ብዘይ ስግኣት ይነብሩ። ሐ፣ ሕብረተሰብ ኣብ ቀጻሊ ዘይርጉእ ኩነታት ይነብሩ። ምሉእ መልሲ ረኺብካ ኣለኻ ረያን። ሕብረተሰብ ሃገራዊ ውዳበታቱ ብዝተፈላለዩ ውሽጣውን ግዳማውን ረቋሒታት ምስ ዝዳኸም እንታይ ይፍጠር? ሀ፣ ሕብረተሰብ ብሓጎስን ፍስሃን ይነብሩ። ለ፣ ሕብረተሰብ ብዲሞክራሲ ይነብሩ። ሐ፣ ሕብረተሰብ ኣብ ቀጻሊ ዘይርጉእ ኩነታት ይነብሩ። መ ድማ ሕብረተሰብ ብዘይ ስግኣት ይነብሩ እየን ነይረን ተን ምረጽ። ስለዚ መልስና ሐ፣ ሕብረተሰብ ኣብ ቀጻሊ ዘይርጉእ ኩነታት ይነብሩ። ረኺብካያ ኣለኻ ማለት እዩ ረያን። ሙሴ ዳንኤል፣ ናይ መወዳእታ ሕቶኻን ናይ መወዳእታ ከኣ ተወዳዳርን ኢኻ ክትከውን። ከመይ ጸኒሑ ውድድር? ጽቡቕ፣ ደሓን። ትጽቢታትካ ከመይ እዩ ኣብዚ ውድድር? ከምቲ ትጽቢታተይ እዩ ዘሎ። ከም ትጽቢትካ እዩ። ክዕወት እየ ዶ ትብል ወይስ እዞም ሓያላት ኣይሕልፉንን እዮም? ኣብ ውድድር ክትኣቱ ከለኻ ክዕወት እምበር ክወድቕ ኢልካ ኣይትኣትውን ዲኻ? ስለዚ ክዕወት እየ ክብል ናይ ግድን። ስለዚ ኣብ መትከልካ ኢኻ ዘለኻ ማለት እዩ። ጽቡቕ፣ ዓወት እምነየልካ። ራብዒትን ናይ መወዳእታ ሕቶኻን ክትስዕብ እያ። ሃገር ክትህሉን ክትቅጽልን እንተኾይና እንታይ የድሊ? ሀ፣ ወደብ፣ ለ፣ ንዓኣ ዝበቅዕ ህዝቢ፣ ሐ፣ ብዝሒ ብሄራት፣ መ፣ ማዕድናዊ ጸጋታት። ለ፣ ንዓኣ ዝበቅዕ ህዝቢ። ምሉእ መልሲ ረኺብካ ኣለኻ ሙሴ። ሃገር ክትህሉን ክትቅጽልን እንተኾይና እንታይ የድልያ ነይራ እታ ሕቶ? እተን ምርጫ ድማ ሀ፣ ወደብ፣ ለ፣ ንዓኣ ዝበቅዕ ህዝቢ፣ ሐ፣ ብዝሒ ብሄራት፣ መ፣ ማዕድናዊ ጸጋታት ነይረን። እታ ትኽክለኛ መልሲ ድማ ለ፣ ንዓኣ ዝበቅዕ ህዝቢ ክህሉ ኣለዎ። ምኽንያቱ ብቑዕ ህዝቢ ክበሃል ከሎ ብደረጃ ሃገር ዝበጽሐ ኣተሓሳስባ ከማዕብል ዝኸኣለ ማለት ስለ ዝኾነ፣ እቲ ቀንዲ ንሃገር ዘድልያ ብቑዕ ህዝቢ እዩ ማለት እዩ። ስለዚ ተወዳደርትና፣ ንሎሚ ዝበልናዮ መደብ እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ብኻልእ ተወዳደርትን ብኻልእ ትሕዝቶን ክንምለሰኩም ኢና። ክሳብ ሽዑ ሰናይ ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።